ኣብ ፌስቡክ ኣብ ዩቲዩብ ኣብ ኢንስታግራም ኣብ ቲክቶክ ኮታስ ኣብ بمول سوشيال ميديا ብዙሕ ቪድዮታት ዝርግሐ ዳርጋ بمول እቲ ቪድዮታተይ ኣብ ህይወትና ለውጥ ከምጽእ ዝኽእል ህይወትና ከዕብ ዝኽእል ኣታዊታትና ከዕብየልና ዝኽእል ቪድዮታት ዝዝርግሐ ሓደ ካብ ተዓዘብተይ ካብ ተኸታተልተይ ኣቤል ንምንታይ ካብ በዝሕ ግዜ ብዛዕባ ገንዘብ ትዛረብ ንምንታይ ኻ ኣታዊና ከነዕብ ትዛረብ ንምንታይ ኻ ዝበዝሕ ቪድዮታት ካስ ንምንታይ ብዛዕባ ገንዘብ ንዛረብ ኢሉ ሓቲትኒ ምስኣ ወስኻ ቢሉኻ ገንዘብ እኮ ኩል ነገራት ኣይገዝእን እዩ ኢሉኻ ጽሒፍለይ ማለት እዩ ገንዘብ ኩል ነገራት ኣይገዝእን እዩ ግን ዳርጋ 90% ናይ ህይወትና ምስ ገንዘብ ዝተተሓሓዘ ድሕሪ 90% ካብ ናይ ህይወትና ምስ ገንዘብ ዝተተሓሓዘ እንድሕር ኮይኑ ብዛዕባ ገንዘብ ዘይተዛረብና ዳቦ ብዛዕባ ምንታይ ኢና ክንዛረብ ዝበዝሕ ሰብ ብዛዕባ ገንዘብ ክዛረብ ኣዝዩ ዝፈርሕ ይርዳእኒ እቲ ኣተዓባብያናት ዝመጸናሉ መገዲ ብዛዕባ ገንዘብ ከም ድሌትና ብነጻነት ንኽንዛረብ ዝሕግዝ ኣይኮነን ብዛዕባ ገንዘብ ደፊርካ ምዝራብ ምስስዕ ወይ ከዓ ምስ ካብ ሃይማኖት ተቃራኒ ነገራት ዝተሓሓዝ ዝመስለና ግን ከምኡ ይኮነን መጀመርያ ትክክል ርዲት ናይ ገንዘብ ክህልወና ኣሎ ዳርጋ ብሙሉእ ሰባት መዓልታዊ ናብ ስራሕ ይኸይድ ዋይ ገንዘብ ስለዘድልዮ ንገንዘብ መዓልታዊ 8 ሰዓታት 10 ሰዓታት እንዳሰርሐ ብዛዕባ ገንዘብ ክዛረብ አይደልኒ ኣነ ብዙሕ ብዛዕባ ገንዘብ ኣይግደስኒ ክብለካ ከሎ ከመይ ጌርካ ክትኣምኖ ትኽእል ከመይ ጌርዩ ሓቂ ክኸውን ዝኽእል ዝበዝሕ ህይወትና ብስራሕና ንሕልፎ እዚ ማለት ከዓ ዝበዝሕ ህይወትና ንገብሮ ተግባራት ንገንዘብ ተባሂሉ ከመይ ጌርና ራኣልና እሞ ኣይግድሰንኒ ብዛዕባ ገንዘብ أحسبني أنا جنزب أقداسي يكون إننا زارنا بزحات سبات بسنك ناي حكمنا جنزب كخوفلو زي ما قالوا زموت بزحات فلتي بزحات دك أمك حكم زي كقالوا بزحات صدر أمك حكم زي كقالوا بزحات بسنكي ناي حسرت ناي جنزب ندك أم صدر أم مجبخ عنقولو زي كقالوا كدان كخورن زي كقالوا بزحات كأ جنزب سلازلهم من صدر أم عبتبق منبر جذا زنبروم زليهم نجرات زمالهم كحمو خلو أحكيمهم تعناهم كمل سلام زخال خاب بزحاتهم كورس جنزب تعنا يكوني كحكمك أجن خيل جنزب هيوت خبك يكلني كن بزوع نجاراتنا مس جنزب تحزين ناي بزوع نجارات مفتحي جنزب كم أملاخ كن أملاخ يجبأناني جن كا أجد داسي مسيرته ونجار كم مخانق أخذ عمله أجد داسي أنا إذا من تايز تحزون مسيركم just imagine حنتي قالن سيتي نفقر حتى زغير حد ودي فتيوا مساخ نبر مستكمر عواز دل ودي صبوت قال ايح ملكاتي نوح صبوت اغر زلوا اب حارن دا شاهي مساخو فيلو انا كو قيح قال ايفوتني انا كو بزح قمت ناي قال نسيت اقدسني صبوت قال انا ايفوتني دس ايتبلنني انت زبلا انت ايتبلو مسلك كلام على ترخبو تا قال كمر عوا مساخ نبر ناي زلوا عدل سفيح له مسلكو بتصم كلام على تقتريون ايدلني مناتو خمزي فوتو خمزي دلي يزو نغرا زلو the same thing قومينا نقبر لنا ገንዘብ አብይወትና አዝዩ መሰረታዊ አገዳስ ነገር ክንሱ እንቃ መብዛሕትና ብዛዕባ ገንዘብ ንዛረብ ከምዘይ ይብልና ብዛዕባ ገንዘብ ከምዘይ ንግደስ ገንዘብ ብዙሕ አገዳሲ ነገር ከምዘይ ምዃኑ ኢና ንዛረብ ቆሚና ንሓስብ that's wrong ብዛዕባ ገንዘብ ክንሓስባልና ኣታዊታትና ከመይ ክንዕብኽ ንሓስብ እንቀላልና that's why ብዙሕ ቪድዮታት ብዛዕባ ገንዘብ ዛረብ ማለት ብዙሓት ሰባት ተሸጊሮም ርአዮም እኹል ኣታው ስለዘይብሎም ነዊሕ ሰዓታት እንዳሰርሑ ደቆም ኣብ ነዊሕ ግዜ ዝሪእዎ ሰባት ብዙሓት ፈልጥ እዚኦም ሰባት እዚኦም ደቅና ዓቢናዮም ደም ኩሉ ኣይቁሉን እዮም ድሓር ምስ ዓበየ ዘየድሊ ባህርያታት መሰምፁ ከስተኻኽልዎም ከዕርዮም ይኽእሉ ዶ ፍጹም it's too late so conscious ክንከውን ኣለና ክንሓስብ ክንገና ኣለና ነቲ ክኸውን ዝግባእ ክዝረቦ ዝግባእ ብድፍረት ክንዛረበሉ ክንቀላለና ስለዚ ገንዘብ ኣዝዩ መሰረታዊ ናይ ህይወትና ኣካል ስለዝኾነ ብዛዕባ ገንዘብ ዝዛረብና ደሞ ብዛዕባ ምንታይ ሓሙሽተ መሰረታዊ ነገራት ኣለዋ ኣብ ህይወትና ሓደ ካብኣቶም ገንዘብ ስለዚ ብዛዕባ ገንዘብ ክንዛረብ ክንሓስብ ብዛዕባኡ ኸነንብብ ክንመሃር ኣዝዩ ኣገዳሲ